ኒዲ ብሰንኪ ሓደገኛነታ ኣብ ሓደ ናይ ኣእምሮ ሕክምና ሆስፒታል ትርከብ። ኣዝያ ተቆጣዒት ብምዃና ድማ ኣብ ልዕሊ ሓለውቲ ብእተውርዶ ጉድኣት ትፍለጥ ነበረት። እዚ ድማ ተደጋጋሚ ግዜ ንበይናና ብትቕመጠሉ ክፍሊ ከም እትኣቱ ገይርዋ እዩ። ኮይኑ ግና ቅድሚ እዚ ኩሉ ነገር ስሩዕን የዋህን እትበሃል ዓይነት ተምሃሪት እያ ነይራ። ሓደ ሓደጋ ግና ንምቡሉእ መንነታ ክቕይሮ ክኢሉ እዩ። ክቡራት ተዓዘብትና እዛ መሳጢት ፊልሚ ጀኒፈርስ ባዲ ዘርእስታ 2009 ንምርኢት ዝበቕዐት እንትኾን ከምቲ ልሙድ ነዛ ቪድዮ ላይክ ንቻናልና ሓደሽቲ እንተኮይንኩም ድማ ሰብስክራይብ ብምግባር ድጋፍኩም ይፈለየና እናበልና ናብ ፊልምና እንትንሰግር ታሪኽና ዝጅምር ቅድሚ 2 ወርሒ ናብ ዝነበረት ዴቪልስ ጌትድ እትበሃል ከተማ መሪሕና እንትኾን እታ ከተማ ብሓደ ምስጢራዊ ዝኾነ መንጫዕጫዕታ ትፍለጥ ነይራ። እዚ ማይ ሓደ ዓሚቕ ጉድጓድ ዘለዎ ኮይኑ ናብቲ ጉድጓድ ዝኣቱ ማይ ድማ ብዝኾነ ይኹን ኣንፈት ኣይወፅእን ነይሩ። ነዚ ስዒቡ ተመራመርቲ ስነ ፍልጠት ገለ ቁሑት ናብቲ ጉድጓድ ብምእታው እቲ ማይ ናበይ ከም ዝኸይድ ከጻርዩ እኳ እንተፈተኑ ሙከራኦም ብዘይምስላጡ ግና ምናልባት እዚ ጉድጓድ ናብ ካልእ ዓለም ዝወስድ ክኸውን ከም ዝኽእል ክግምቱ ገይርዎም እዩ። ብወገን እታ ከተማ ጄኒፈር ኒዲን ዝበሃላ ኣዝየን ዝቀራረባ ኣዕሩኽ ንዕዘብ። ኣብ ቤት ትምህርተን ጄኒፈር ብዘለዋ ተፈታውነትን ጽባቐን ኣብ መንጎ ተምሃሮ ክብርን ተፈላጥነትን ነበራ። ኒዲ ግና ስኽተኛን ምስ ካልኦት ሰባት ብዙሕ ዘይትቀራረብን ተምሃሪት እያ ነይራ። ይኹን እምበር ቅርበት ክልቲአን ኣዝዩ ጽኑዕ ብምንባሩ ገለ ተምሃሮ እዘን ኣዋልድ ካብ ዕርክነት ዝዘለለ ካልእ ርክብ ከም ዘለወን ንኽጠራጠሩ ይገብሮም ነይሩ። ሓደ መዓልቲ ድማ ኣብ ግዜ ምሳሕ ጄኒፈር ንኒዲ ምሸት ናብ ሜሎዲ ሌን ዝተባሃለ ክለብ ክትከይድ ምዃናን ብሓንሳብ ንኽኸዳ ተሓታ። ምክንያቱ ድማ ሎው ሾልደር ዝተባሃለ ፍሉጥ ባንዲ ጉጅለ ሙዚቀኛታት በታ መዓልቲ እቲኣ ሙዚቃኦም ከቕርቡ ስለ ዝነበረን ብተወሳኺ ጄኒፈር ኒኮላይ ንዝተባሃለ ሓደ ካብቶም ደረፍቲ ትፈትዎ ስለ ዝነበረት እንትኾን ኒዲ ግና ምስ ኣፍቃሪኣ ችፕ ቆፀራ ስለ ዝነበራ ናብኡ ንምኻድ እንተማተአት እኳ ጄኒፈር ብግዲ ብሓንሳብ ንኽኽዳ እንትትደፋፍኣ ኣብ መወዳእታ ኒዲ ትሰማማዕ እሞ ጄኒፈር ጽቡቕ ክዳን ንኽትክደን ትነግራ። ቀፂላ ኒዲ ኣብ ገዛኣ ጽቡቕ ክዳን ንምኽዳን እናፈተነት ጽቡቕ ክዳን ክደሊ እኳ እንተጸንሐት ጽባቐ ካብ ናይ ጄኒፈር ክበልጽ ግን ኣይደልየትን። ቺፕ እውን ኒዲ ንኹሉ ሕቶታት ጄኒፈር እትቕበለሉ መንገዲ ይሕርቆ ነይሩ እዩ። ይኹን እምበር ኒዲ ምስ ጄኒፈር ዘለዋ ጥብቂ ርክብ ንምርኣይ ነቲ ብሓንሳብ ዘስርሕኦ ናይ ክሳድ ስልማት እንተታሪኦ ጄኒፈር እውን ምሸት ናብ ኒዲ ብምምጻእ ሒዛታ ትኸይድ እሞ ኣብታ ከተማ ብዙሕ ሰብ ናብ ዝእከበሉ ክለብ ሜሎዲ ሌን እንትበጽሓ እቲ ባንድ ሙዚቁ ንምቕራብ ኣብ ዝዳለወሉ ዝነበረ ሰዓት ጄኒፈር ነቲ ደራፋይ ኒኮላይ ክተዘራርቦ ትኸይድ። ኒዲ ግና ከምዚ ዝበለ ፍሉጥ ባንድ ኣብ ከምዚ ዝበለ ንእሽተይ ከተማ መጺኡ ሙዚቁ ምቕራቡ ኣይተዋሓጠላን ነይሩ። ነዚ ድማ ኒኮላይ ኣብ ዝተፈላለየ ቦታታት ዝርከቡ ወድናቕቶም ንኽረኽብዎም ስለ ዝደለዩ ምዃኑ ነጊሩ መስተ ይዕድመን። እንተኾነ ግና ጄኒፈር ነቲ መስተ ኣብ እትወስደሉ ዝነበረት ሰዓት ኒዲ ኣብቲ ካልእ ሸነኽ ሓደ ካብ ኣባላት እቲ ባንዲ ንኒኮላይ ጄኒፈር ድንግል እንተኾይና ሓቶ ስለ ዝሰምዐት በዚ ተቖጢዓ ነቲ ሕቶ ባዕላ መሊሳትሎም ቀፂላ ንጄኒፈር ናብቶም ባንድ ዳግማይ ንኸይትቐርብ ተጠንቅቓ። ጄኒፈር ግና ንሓሳብ ኒዲ ዕሽሽ ብምባል እቲ ኮንሰርት ኣብ ዝጅመረሉ ሰዓት ኣብ ኒኮላይ ጥራይ ኣፍጢጣ ትጥምት ነበረት። ኣብ መንጎ እዚ ግና ኒዲ ካብ ድሕሪ እቲ መድረኽ ኣብ ትሕቲ መጋረጃ ዝተለዓለ ንእሽተይ ባርቕ ሓዊ ትርኢ። እናተባኣሰ ኸይዱ እውን ኣብ ውሽጡ ዝነበሩ ሰባት ብምልኦም ብስንባድ ንኽወፁ ሁከት ይጅምሩ። ጄኒፈር ግና ገና ኣብ ኒኮላይ ተመሲጣ ስለ ዝነበረት ኒዲ ጎቲታ ክሳዕ ተውፅኣ ዓርሳ ክትፈልጥ ኣይከኣለትን። ብሓንቲ ንእሽተይ መስኮት ኣቢለን ካብቲ ባርቕ ሓዊ ኸምልጣ እንተኸኣላ እኳ ናብ ደገ ምስ ወፅኣ ግና ኒኮላይ ዳግማይ ናብአን ይመጽእ እሞ ሒዝወን ናብ ውሕስ ቦታ ክወስደን ሓሲቡ ከም ዝመጽአ ይነግረን። ጄኒፈር ድማ ነቲ ዝሃባ መስተ ሰትያቶ ስለ ዝነበረት ብዘይተሓስቦ መንገዲ ክትዝንዝዝ ትጅምር። ኒኮላይ ድማ እናጎተተ ናብ መኪኑ እንትወስዳ ኒዲ ንጄኒፈር ጠጠው ከተብላ እኳ እንተፈተነት ጄኒፈር ግና ንኒዲ ከይሰምዐታ ንዕኡ ስዒባት እንትትኸይድ ኒዲ ብስንባድ ናብ ገዛ ምስ ተመልሰት ናብ ኣፍቃሪኣ ችፕ ትድውል እሞ ብዛዕባ እቲ ባርቕ ሓውን ጄኒፈር ቃላ ከይሰምዐት ምስቲ ባንዲ ከም ዝኸደት ነጊራቶ እንታይ ክትገብር ከም ዘለዋ ሓገዙ ትሓትት። ቺፕ እውን ከህዳኣ እንትፍትን ልክዕ ኣብቲ ሰዓት እቲ ናይ ገዛ ማዕጾ ደወል ይድወል። ኒዲ ድማ ብድንጋጸ ናብኡ ትኸይድ። ኮይኑ ግና ኣብ ደገ ወላ ሓደ ሰብ ኣይነበረን።
ነዚ ድማ ማዕጾ ዓጽያ ናብ ክፍላ ክትምለስ ከላ ግና ካብ ክሽነ ዝፈስስ ዝነበረ ናይ ማይ ድምፂ ስለ ዝሰምዐት ነቲ ማይ ክትዓጽኦ እንትትኸይድ ንጀኒፈር ክዳውንታ ተበጣጢሱ ገጻ ናብ ካሊእ ፍጡር ተቐይሩን ፍሽኽተኣ እውን ዘስካሕክሕ ኮይኑን ትረኽባ። ነቲ ፍሪጅ ከፊታ እውን ኣብ ውሽጡ ዝነበረ ጥረ ስጋ ክትበልዕ እንትትጅምር ኒዲ እንታይ ከም ዝተፈጥረ ትሓታ። ጄኒፈር ግና ሰይጣን ከም ዝዓረፎ ሰብ እናጨደረት ካብ ኣፋ ጸሊም ነገር እንትወፅኣ ኒዲ ብስንባደ ደሪቓ ኣብ ዝነበረትሉ ሰዓት ጄኒፈር ደፊኣታ ናብ ክሳዳ ትጽጋዕ ኮይኑ ግና ምንም ከይበለታ ሃንደበት ተንጎምቢሓ ንድሕሪት እናንሰሓበት ትኸይድ። ንጽባሒቱ ድማ እቲ ኣብ ሜሎዲ ኢንድየን ክለብ ዝተላዕለ ባርዕ ሓዊ ወረ ኣብ መንጎቶም ተምሃሮ በፂሑ ብስንባደ ይርዕዱ። ምኽንያቱ ኣብ ውሽጡ ዝነበሩ ሰባት ዳርጋ ብምልኦም ህይወቶም ሓሊፉ እዩ። ካብዞም ዝሞቱ ሓደ መምህርን ክልተ ተምሃሮን ይርከብዎም። ካብቶም ዝድሓኑ ውሕዳት ሰባት ድማ ጄኒፈርን ኒዲን እንትኾና ነዚ ስዒቡ ኒዲ ኣብ ክፍላ ኮፍ ኢላ ብስንባደ ትሓስብ ነበረት። ጄኒፈር ብቁልዕነተን ከለዋ ብኸመይ ትሕልዋ ከም ዝነበረት ትዝክር። ይኹን እምበር ሕጂ ሓደ ሰይጣናዊ ዝኾነ ነገር ከም ዘጋጠመን ተኣምን። ኣብ መንጎ እዚ ድማ ጄኒፈር ናብ ክፍሊ ትመጽእ ኮይኑ ግና እቲ ትማሊ ምሸት ዝነበራ ዝኾነ ይኹን ናይ መጥቃዕቲ ወይ ከዓ ናይ ደም ምልክት ኣብ ገጻ ይነበረን። እዚ ድማ ንኒዲ ስለ ዝተሓሳሰባ ትማሊ ምሸት ብዛዕባ ዘምለሰቶ ጸሊም ነገር ክትሓታን ከላ ጄኒፈር ግና ነቲ ሕቶ ዕሸሽ ትብሎ። ድሕሪኡ ኒዲ ኣብቲ ቤት ትምህርቲ ዝርከቡ ተምሃሮ ብምልኦም ብዝሞቱ ዕሩኽቶም ክበኺ ትዕዘብ። ንቺፕ ምስ ረኸበቶ እውን ብዛዕባ ትማሊ ዘጋጠመ ባርዕ ሓውን ኩነታት ጄኒፈርን ብምሉኡ ትነግሮ። ጄኒፈር ካብቲ ሓደጋ ሓዊ ብደም ተለዊሳ ናብ ገዛ ከም ዝመጸትን ዘይፍለጥ ፈሳሲ ከም ዘምለሰትን እንትትገልጸሉ ግና ቺፕ ብሰንኪ እቲ ሓደጋ ሓዊ ዝፈጠረላ ስንባደ ኣእምሮኣ ተተንኪዩ ክኸውን ስለ ዝኽእል ናብ ናይ ስነ ኣእምሮ ሓኪም ንኽትከይድ ይነግራ። ብወገን ጄኒፈር በታ መዓልቲ እቲኣ ብሞት ዓርኩ ሓዘኑ ካብ ውሽጡ ዘይወጸሉ ጆናስ ናብ ዝተባሃለ ተምሃራይ ከይዳ ከም እተጸናንዖም ብምምሳል ናብ ጫካ ትወስዶ። ቀፂላ ክትስዕሞ ኣብ እትጅምረሉ ሰዓት ድማ ዝተፈላለዩ እንስሳታት ኣብቲ ጫካ ክመፁ እንትጅምሩ ጆናስ ሕማቕ ስምዒት ይስምዖ። ጄኒፈር ግና ብዝተረጋግአ ሃንደበት ተቐይራ ንጆናስ ክትበልዖ እንትጅምር ንናይ ጆናስ ሲቓ ድምፂ ዝሰምዐ ሓደ መምህር ብሞት ዓርኩ ይበከሎ ኢሉ ይሓስብ። ከጸናንዖ ናብቲ ጫካ ኣብ ዝመጸሉ ሰዓት ግና ሰብነቱ ተተርቲሩን ሞይቱን ይረኽቦ። ጄኒፈር ግና ንጆናስ ድሕሪ ሞታላ ኣብ ሓደ ሩባ ክትሕጸብ ትርአ። ካብቲ ማይ ክትወፅእ ከላ ድማ ዳግማይ ሓዳስን ስሕብትን ኮይና ትወፅእ። ብወገን ኒዲ በታ መዓልቲ ምሸት ምስ ጄኒፈር ብስልኪ እንትዘራረባ ብዛዕባ እቲ ሓደጋ ሓዊ ብምሕሳብ ክሳብ ክንደይ ሕማቕ ስምዒት ይስማዓ ከም ዘሎ እንትትነግራ ጄኒፈር ግና ብዝተረጋግአ መንፈስ ኮይና ነቲ ነገር ንኽትርስዖ ትልምና። ብዙሕ ከይጸንሐ ቺፕ እውን ሓደ ሕማቕ ዜና ይርዳኣ። ጆናስ ከብዱ ተኸዲዱ ሞይቱ ከም ዝተረኽበን ስድራ ቤቱ ድማ በዚ ምኽንያት ኣብ ዓቢ ጸገም ውሽጢ ከም ዝኣተውን እንትነግራ ኒዲ ድሕሪ እቲ ሓደጋ ሓዊ ብዙሕ ዘሰክሑ ነገራት ይፍጸም ከም ዘሎ ትግንዘብ። ብኸምዚ ዝበለ መንገዲ ድማ ሓደ ሰሙን ይሓልፍ። እቲ ቤት ትምህርቲ እውን ነቲ ዝተፈጥረ ኩነታት ንምርሳዕ ይጽዕር ነበረ። ኣብ መንጎዚ እቲ መምህር እውን እቲ ሎው ሾልደር ዝተባሃለ ባንድ ነቶም ብሓደጋ ሓዊ ዝተጎድኡ ሰባትን ስድራ ቤቶምን ብገንዘብ ይሕግዝ ከም ዘሎ ይዛረብ። እዚ ዝገብሩ ዘለዉ ድማ ካብ ኣታዊኦም 30% ብምኽፋል ምዃኑ እንተረድእ እታ ነቲ ሓቂ ትፈልጥ ዝነበረት ኒዲ ግና በዚ ትድነቕን ትቁጣዕን። እቲ ሓዊ ኣብ ዝነደደሉ እዋን ንዋላ ሓደ ሰብ ክሓገዙ ካብኡ ከም ዝወፅኡ ትፈልጥ ነይራ እያ። ሕጂ ግና ከም ጀጋኑ ምስጋና ክቐርበሎም ክትርኢ ከላ ኣዝያ ትበሳጨው። እዚ ከምዚ ኢሉ እንከሎ ኒዲ ንናይ ጄኒፈር ጥዕና ዳግማይ እናንቆልቆለ ክኸይድ ትዕዘብ። ቆርበታ ይለሓሓፅን ፀጉራ ይርግፍን ነበረ። ድሕሪ ትምህርቲ እውን ምስ ጄኒፈር ናብ ገዛ ክትከይድ ክትዳሎም ከላ ኣብ መንገደን ኮሊን ዝተባሃለ ተምሃራይ እንትረኽቦ ኮሊን ንጄኒፈር ይፈትዋ ስለ ዝነበረ ንኽራኸባ እንትሓታ ኣብ ፈለማ ጄኒፈር ጽቡቕ ስምዒት ስለ ዘይነበራ ነዘይ ተቐበለቶን። ኒዲ ግና ኮሊን ጽቡቕ ሰብ ምዃኑ ብምግላጽ ንኽቀራረቡ እንትተእምና ጄኒፈር በዚ ተሰማሚዓ ምሸት ክትረኽቦ ቆፀሮ ትህቦ። ኮሊን እውን ብታሕጓስ ይቕበሎ። ኒዲ እውን በታ ምሸት እቲኣ ንቺፕ ናብ ገዛ ብምዕዳም ብሓንሳብ ግዜ እንትሕለፉ ኣብ ተመሳሳሊ ግዜ ድማ ኮሊን ጄኒፈር ናብ ዝሃበቶ ቦታ እንትበጽሕ እቲ ቦታ ግና ዘይተዛዘሙ ኣባይቲ ዝነብርዎን እቲ ናይ ገዛ ቀንዲ ማዕጾ እውን ንዕጹ ብምዃኑ ኮሊን ብመስኮት ኣቢሉ ይኣቱ።
ቀፂሉ ብሽምዓታት ናብ ዝደመቐ ላዕለዋይ ክፍሊ እቲ ገዛ እንትድይብ ጄኒፈር ኣብኡ ትጽበዮ ስለ ዝነበረት ብጽባቐኣ ምስ ኣስዳዓቶ መጥቃዕቲ ብምፍጻም ተቐትሎ። ብወገን ኒዲ ምስ ቺፕ ርክብ እናገበረት ኣብ ዝነበረትሉ ሰዓት ሃንደበት ኣብ ናሕሲ እቲ ገዛ ናይ ደም ምልክት ትርኢ። ቀፂላ ንጆናስን ነታ ናብ ኣራዊት ዝተቐየረት ጄኒፈርን ትርኢ። ካብዚ ተወሳኺ ጄኒፈር ንኮሊን ክትቀትሎ ኸላ ብመንፈስ እንትትዕዘብ በዚ ሰንቢዳ ነቲ ገዛ ገዲፋ ወፂኣ ናብ መኪና ብምእታው ጉዕዞ ትጅምር። ኣብ መንገዳ ኸላ ድማ ጄኒፈር ሰብነታ ብደም ጠልቂው ኣብ ማእኸል እቲ መንገዲ ደው ኢላ ትሪኣ። ኮይኑ ግና መኪና ናብ ጎኒ ብምጥዋይ ንጄኒፈር እናረኣየታ ሓሊፋታ ጉዕዞኣ ትቐጽል። ናብ ገዛ ምስ ኣተወት እውን ጄኒፈር ቅድሚ እቲ ሓደጋ ክሳብ ክንደይ ጥዕቲ ከም ዝነበረት ተስተንትን። ነቶም ባንድ ካብ እትረክብ ግና መንነታ ሙሉ ብምሉ ተቐይሩ እዩ። ብጭንቀት ናብ ዓራታ ኣትያ ክድቀሳ በትፍትነሉ ሰዓት ግና ንጄኒፈር ኣብ ጎና ደቂሳ ትረኽባ። ይኹን እምበር ሕጂ ግና ስርዕት እያ ትመስል ነይራ። ነዚ ድማ እቲ ሓደጋ ሓዊ ኣብ ዘጋጠመሉ ግዜ እቶም ባንድ ናበይ ከም ዝወሰድዋ ከተዘንቱ ትጅምር። እቶም ባንድ ናብቲ ዴቪል ስኬት ዝበሃል ማእዮም ወሲዶሞ። ንሳ ምሶም ንኽትዘናጋዕ ሓሲቦም ዝወሰድዋ እዩ ዝመስላ ነይሩ። ይኹን እምበር ኣብ ውሽጢ እታ መኪና ናይ ሰብዕ ጽምትን ናይ ሸይጣን ኣምልኾ መጽሓፍን ምስ ረኣየት ግና ክትፈርሕ ትጅምር። እቶም ባንድ ተፈላጥነቶም ንምዕቃብ ክብሉ ንዓኣ ንሰይጣን መስዋዕት ክገብርዋ እዮም መዲቦም። ኮይኑ ግና ድንግል ብዘይ ምንባራ ነቲ ሰይጣን ይቁጣዕ እሞ ኣብ ውሽጢ ሰብነታ ክሰፍር ይውስን። ነዚ ስዒቡ ጄኒፈር ብስሩዕ መስርሕ ሞይታ እያ ነይራ። ይኹን እምበር ብዘይተፈልጠ መንገዲ ናብ ህይወት ተመሊሳ ክትስእ ብምኽኣላ ካብቲ ግዜ ትጀሚራ ጥንካረኣን ጽባቐኣን ንምዕቃብ በብወርሑ ሰብ ክትቀትልን ክትበልዕን ኣለዋ። እቶም ባንድ ምስ ሰውእዋ እውን ቀጥታ ናብ ገዛ ኒዲ መፂኣ ንዓኣ ክትቀትላ ከም ዝነበረት ትነግራ። ኣብታ ግዜ እቲኣ ኣዝያ ጠምያ ነበረት። ይኹን እምበር ኣብ መንገዳ ካልእ ሰብ ብምርካባ ግና ንዕኡ ትበልዖ። እዚ ድማ ጥሜት ከም ዘዳኽማን ክትሓስብ ከም ዘይትኽእልን ሰብ ምስ በልዐት ግና ከም እትድልድልን ካብ ቁስላ ከም እትሓውን እንተተረድኣ እታ ነዚ ኩሉ ዝሰምዐት ንዲ ተደናጊፃ ካብ ገዛ ንኽትወፅእ ትነግራ። ድሕሪ ኸይቲ መዓልትታት ድማ ናይቲ ብምስጢራዊ ኩነታት ዝተቐትለ ኮሊን ስርዓት ቀብሪ ንዕዘብ። ኒዲ እውን ነዚ ስራሕቲ ኣሕታቲት ጄኒፈር ምዃና ብርግጽ ትፈልጥ ነይራ። ነዚ ድማ ርእሳ ካብ ጄኒፈር ንምክልኻል ትውስን። ሙሉእ መረዳእታ ንብርካብን ብዛዕባ ምልኩታት ንምንባብን ድማ ናብ ቤተ መጽሓፍቲ ብምኻድ መጽሓፍቲ እንትትድህስስ ከምዚ ብሰይጣን ዝተተሓዘ ሰብ ዝመውት ልቡ ብኻራ ብምውጋጥ ጥራይ ምዃኑ ትርዳእ። ነዚ ስዒቡ ናፍቃሪኣ ቺፕ ብዛዕባ ጄኒፈር ከተጠንቅቆ ትፍትን። ንሱ ግና ሕጂ እውን ዕሽሽ ይብላ። እዚ ኩሉ ዝፍጠር ዘሎ ብሰንኪ ነዲ ዘለዋ ናይ ኣእምሮ ጭንቀት እዩ ዝሓስብ። ኒዲ ግና ከይሰልከየት እቲ ቤት ትምህርቲ ኣብ ዘዳልዎ ዓመታዊ በዓሎም ንኸይኸይድ ትልምኖ። ምኽንያቱ ኣብቲ ቦታ ጄኒፈር በምህላዋ መጥቃዕቲ ከም እትፍንውን ስለ ዝፈለጠት ንዕኡ እውን ግዳይ ከይትገብሮ ብምፍራሕ እዩ። ቺፕ ግና ኒዲ ኣብ ቀረባ ግዜ ካብኡ ክትፍለ ትደሊ ኣላ ኢሉ ብምሕሳብ ናብቲ በዓል ክኸይድ ወሲኑ ቅድሚ ምኻዱ ኣዲኡ ኣብቲ ቤት ትምህርቲ ብዘጋጠመ ተኸታታሊ ሞት ሰጋእ ስለ ዝበለት ርእሱ ዝከላኸለሉ ናይ በርበረ ስፕሬይ ትህቦ። ብኻልእ ወገን ኩነታት ጄኒፈር ዳግማይ እናገደደ ይኸይድ። ጸጉራ ይረግፍ፣ ቆርበታ ይለሓሓፅን ሰብነታ ይደክምን ነበረ። ነዚ ድማ ተስፋ ብዝቆረፀ ስምዒት ሓደ ሰብ ከተጠቅዕ ናብቲ ቦታ እንትትኸድ ኣብ መንጎዚ ቺፕ ኒዲ ዝፀዋዓቶ መሲልዎ ንድሕሪት ክጥምትን ከሎ ንጄኒፈር ይረኽባ። ንሳ እውን ኒዲ ምስ ኮሊን ርክብ ከም ዝነበራ ብምንጋር ንቺፕ ክተስድዖ ትፍትን። ቀፂላ ናብ ሓደ ናይ መሐመሲ ቦታ ትወስዶ። ብወገን ኒዲ ጄኒፈር ኣብቲ ቦታ በዓል ከም ዘየላ ምስ ተረድአት ብስንባደ ፈለማ ዘምርሐት ናብ ገዛ ቺፕ እኳ እንተኾነ ኣዲኡ ግና ካብ ገዛ ከም ዝወፀ ትነግራ። እዚ ከምዚ ኢሉ እንከሎ ኣብቲ ዝኣረገ መሐመሲ ቦታ ጄኒፈር ንቺፕ ክትስዕሞ ትፍትን። ምስ ኣበያ ግና ተቆጥዓ ናብ ውሽጢ ማይ ትደፍኦ። ብርቱዕ ጥሜት ስለ ዝተሰማዓ ድማ ክትነኽሶ እንትጅምር ኒዲ ናብቲ ቦታ በፂሓ ጄኒፈር እናነኸሰቶ ትዕዘብ። ጄኒፈር ሕጂ ብዘለዎ ሓይሊ ኣብ ኣየር ክትንሳፈፍ ትኽእል ነበረት። ነዚ ድማ ኒዲ ነቲ ናይ በርበረ ስፕሬይ ኣብ ዓይኒ ጄኒፈር እኳ እንተነፀገቶ ምንም ረብሓ ኣይነበሮን። እኳ ደኣስ ተናዲዳ ንኒዲ ክትቀትላ ኣብ ዝሓሰበትሉ ሰዓት ቺፕ ዝረኸቡ ሓፂን ኣልዒሉ እንትወግኣ ጄኒፈር ደም እናፈሰሳ ስለ ዝደኸመት ካብቲ ቦታ ተሃድም። ኒዲ ድማ ቺፕ ክሳብ ዝመውት ኣብ ጎኑ ኮይና ክትሕግዞ ትፍትን።
ምስ ሞተ ግና ብሕርቃን ተመሊኣ በታ ምሸት እዚኣ ናብ ገዛ ጀኒፈር ትኸድሞ ኣብ ክፍላ ክልቲአን ብርቱዕ ቃልሲ እንትገብራ ጀኒፈር ንክሳድ ኒዲ ትነኽሶ። ይኹን እምበር ኒዲ ነቲ ናይ ዕርክነት ስልማት ክሳድ ትበትኮ። እዚ ድማ ጀኒፈር ሓይላ ንክስእን እንትገብራ ኒዲ ነዚ ዕድል ብምጥቃም ንልቢ ጀኒፈር ሒዛቶ ብዝነበረ ካራ ትወግኣ። እዚ ድማ ንጀኒፈር ቀቲልዋ ህይወታ ይሓልፍ። ኮይኑ ግና ኣደ ጀኒፈር ድምፂ ሰሚዓ ናብ ውሽጢ ምስ ኣተወት ኒዲ ንጓላ ቀቲላታ ትርያ። ነዚ ስዒቡ ኒዲ ብገበን ቅትለት ናብ ቤት ማእሰርቲ ትለኣኽ። ይኹን እምበር ጀኒፈር ነኪሳታ ስለ ዝነበረት ግና ናይ ጀኒፈር ሰይጣናዊ መንፈስ ብውሕዱ እኳ እንተኾነ ናብ ኒዲ ሰሪኹ ኣትዩ ነበረ። እዚ ድማ ኒዲ ፍሉይ ሓይሊ ንክህልዋ ይገብር። ነዚ ሓይሊ ብምጥቃም እውን ካብቲ ቤት ማእሰርቲ ተምልጥ። ነቶም ደው ከብልዋ ዝፈተኑ ሓለውቲ ድማ ተቃትሎም። በቲ ጫካ ኣቢላ ክትከድከላ ድማ ነታ እቶም ባንድ ኣብ ልዕሊ ጀኒፈር ናይ ኣምልኾ መስዋእቲ ዝፈጸሙላ ካራ ትረኽባ። ከምኡ እውን ምስቲ ማይ ዝተኣሳሰሩ ካልኦት ኣቑሑት እንትትራክብ ታሪክ ፊልምና እውን ኣብ መወዳእታ ናብቲ ሎው ሾልደር ባንድ ኮንሰርት ዘቕርብሉ ቦታ ከይዳ ካብቲ ዝነበርዎ ክፍሊ ኣትያ መጥቃዕቲ እናፈነወት ሕና ክትፈዲ ከላ እናርአየና ይብቃ። ክቡራት ተዓዘብትና ናይ ሎሚ ፊልምና ነዚኣ ትመስል ነይራ። ቀጻሊ ብኻልእ ናይ ፊልም ታሪክ ክሳብ ንራኸብ ፃዕርና ሪኢኹም ንቪድዮና ላይክ ንቻናልና ድማ ሰብስክራይብ ብምግባር ድጋፍኩም ንኽተርእዩና ብኽብሪ ንላቦ። ሰናይ ቀነ።